ኩርኩም ተኸታተልቲ ድርሳን ኣብ ሞዛይክ ባህሊ ከመይ ትቐንዩ? እነሆ እምበኣር ደሓን ቀንዩ ተባሂልና ካብ ዝንፈላለ ድሮ ሰሙን ኮይኑ ኣብ ፍቕዲ 15 ባህርያት ናይ ጥበበኛታት ሰባት ኢና ተራኺብና ዘለና። ዶክተር ሙሴ ከመይ ቀኒኻ? እግዚኣብሔር ይመስገን። መምህር ከመይ ቀኒኻ? ሓንቲ ቀኒኻ? ብጣዕሚ ፅቡቅ፣ ብጣዕሚ ፅቡቅ። ስለዚ ንሎሚ ኣብ ባህርያት ናይ ጥበበኛታት ሰባት ብዝብል ኢና ፍቕዲ 15 ተራኺብና ዘለና። ኣብ ዝሓለፈ ከም ዝረኣናዮ ኣዝዩ መሃሪ ዝኾነ ኣርእስቲ ኢና ተኸታቲልና። ኩሉ እኳ መሃሪ እንተኾነ ግን ካብ ሕድሕድካ ይባላለፅ እዩ፣ ጸልማት ኣይኮነን ኣብ ዝብል ፍቕዲ 14 ኢና ርኢና ነርና። ሎሚ ባህርያት ናይ ጥበበኛታት ሰባት ኣብ ዝብል ኣዕሙቕ ኣቢሉ ዶክተር ሙሴ ትንታንኡ ከቅርበልና እዩ። ካልእ እዛ መፅሓፍ እዘን መፅሓፍቲ ኩለን ከ200 ገፅን ክልቲን 400 ገለን ገፅን ክሳዕ ሕጂ ኣብ ገፅ 77 ኢና ዘለና። ርብዒ ናይቲ መደብ ኣይበፃሕናዮን ዘለና። ከም ዕላማና 81 ሰሙን ንምኻድ እዩ። እንሆ እምበኣር ኣብ 15 ሰሙን ኢና ተራኺብና ዘለና። ኣብ ገፅ 71 ኢና ዘለና እስካዕ ሕጂ ኣብ ፍቕዲ 15 ባህርያት ናይ ጥበበኛታት ሰባት። እቶም ጥንታውያን ፈላጣት ዓበይትን ክኢላታትን እዮም ዝነበሩ። እቲ ጥበቦም ብምሉእነት ክትበፅሖ ኣይከኣልን፣ ብዝኾነ መንገዲ ንጥበቦም ክትገልፆ ኣይከኣልን። እቲ ብመጠኑ ክንገልፆ ንኽእል ከመይ ይመስሉ ከም ዝነበሩ ጥራይ እዩ። ከም ሓደ ናብ በረድ ተቐየረ ዝሩባ ዝሰግር ሰብ ኣዝዮም ጥንቁቓት እዮም ነይሮም። ኣብ ናይ ጸላእ መሬት ከም ዘሎ ተዋጋኣይ ኣዝዮም ንቑሓት እዮም ነይሮም። ትሑታት ከም ጋሻ፣ ከም ዝመክኽ ዘሎ በረድ ተዓጻጽፍቲ፣ ከም ዕንፀይቲ ክጽረቡ ዝኽእሉ፣ ከም ፈለግ ኣዕቆርቲ፣ ከም ብኬር ማይ ከዓ ጽሩያት እዮም ነይሮም። ክሳብቲ ዝተዘርገ ማይ ዝግ ዝብልን እቲ ማይ ጸርን ክጽበ ዘኽእል ትዕግስቲ ኣለካ ዶ? ክሳብቲ ቕኑዕ ስራሕ ባዕሉ ዝለዓል ከይተንቀሳቐስካ ዶ ክትጸንሕ ትኽእል? እቲ ጎይታ ምሉእነት ኣይደልን እዩ ኣይደልይን፣ ትጽቢት ድማ ኣይገብርን። ህያው እዩ፣ ንኹሎም ነገራት ከዓ መርሓባ ኢሉ ይቕበል። እንተናኻ ዶክተር ሙሴ ታንክ ዩ መምህር ይቀኒየለይ። ቀደም ኣብዚ ሪሰርች ክንገብር ከለና ሲ ሓደ ቴዮሪ ነይሩ ኣብዞም ኣፍሪካን ንእግረ መንገደይ ከም መበገሲ ሓሳብ ገብሩ ላውፁ ንላእዙ ሕጂ እንታይ ነይሩ ገሊኦም ብዛዕባ እቲ ናይ ኣከባቢ ናይ ኣፍሪካ በቃ ኣፍሪካ ሲ ኤውሮጳውያን ምስ መፁ ጥራሕ እዩ ዝኩሉ ምዕባለ ነይሩ እዩ። ካብ ቅድሚ ኤውሮጳውያን ሲ ኣፍሪካስ ገነት እያ ነራ በቃ ብሓቲ መንግስተ ሰማያት ትመስል ነራ ኢሎም ዝካትዑ ኣለው። ገሊኦም ከዓ በንፃሩ ኤውሮጳውያን ምስ መፁ እዮም ኣማዕቢሎማ እምበር ዝነበራ ኣይነበራን ኢንፋክት ከማ ሓድሻ ተክልቲ ጣታት እዮም ገለ ዝብሉ ኣለው። ሕጂ ኣብቲ ኣፍሪካ ገነት እያ ነራ ዝብሉ ስኮላስ መብዛሕትኦም ኣፍሪካውያን እዮም። ብዙሕ ገለ ካብኡ ናቶም ሓሳባት ሰማዕያነ እንተሪኢካዮ እንታይ እዩ ንኩሉ ዝሓለፈ ታሪክ ወይ ድማ እቲ ሕሉፍ ናይ ኣፍሪካ ፀፅቡቁ ጥራሕ እንዳረኣካ ፅብቕቲ ከም ዝነበረት ኣፍሪካ ኤሮፓ ተዘይትመፅእ ሲሕጅስ ኣፍሪካ መንግስተ ሰማይ ኮይና መሃለወት ዘርኢ ትዕዝብታት እዮም ዝቐምጡ ማለት እዩ። ወን ኢን ሪያሊቲ በንፃሪ እዩ ኣብ ብዙሕ ነገራት ትሪኢካ ኦኬ ኤውሮጳውያን መፅኦም ዝኩሉ ይፈፂሞም ዝኩሉ ኣውሪዶም ኤውሮጳውያን ካብ ዝኸዱ ከ ክንደይ ዘመናት ኮይኑ ኣሎ እንታይ ለውጢ መፅኡ ተመሓይሹ ዶ ከፊ እዩ ኢልካ ብትሓተሉ ከዓ በንፃሩ እቲ መልሲ ከፊ እዩ ዝብል ኣብ ገገሊስ ወረ እንተዝህሉ ምሓሸ ዝብሉ እውን ኣለው። ሕጂ ላኣሱ ዘቐምጥ ኣብ ብዛዕባ ጥንታውያን ሰባት ኢሉ ዘቐምጥ ዘሎ ሕጂ ነቶም ሰባት ባህርያት ሕጂ ንባህርያት ክገልፅ ስለዝደለ እዩ። እዘን ባህርያት እዚአን ከዓ ሓደ ትሕትና እዩ ከም ናብ በረት ዝተቀየረ ሩባ ዝሰግር ሰብ ጥንቁቅ ጥንቁቅ በቃ ንኩሉ ነገር ፊዚብል ዝኾነ ኦብጀክቲቭ ዝኾነ ትዕዝብቲ ዝወስድ ሰብ ማለት እዩ። እቲ ካልእ ንቑሕ ምዃን ማለት ኮንሽስ ምዃን ማለት እዩ።
ሓደ ነገር ምስ ኣጋጠመስ ብኸመይ ኣጋጢሙ ንምንታይ ኣጋጢሙ እዚ ነገር ዝርኦ ዘለኹ እንታይ ክኸውን ስለ ዝደለየ እዚ ነገር እዚ ብኸመይ ክርደወለን ኢልካ ሲ ነቒሕካ ዘይ ምርኣዩ ማለት ዝኽእሉ ትሑታት ከዓ ከም ጋሻ ኣብለካ እዚ ጋሻ እንድሕር ርኢካዮ ሲ ገዛካ እንድሕር መፂእ ጋሻ በቲ ናትካ ሬጉሌሽን እዩ ዝኸይድ እምበር ናይ ኣብ ገዝኡ ዘሎ ሬጉሌሽን ሒዙ ኣይመፅእን ከምኡ ኣይመፅን እዩ። ኣብ ገዛ እንታይ ከትብሎ 10 መሶብ እዩ ዝቐረበለይ ኣብዚ ከዓ ከምኡ ቅርቡ ኣለኩም ኢሉ ኣይእዘካኒ ማለት እዩ ኮንታ ዘላታ ገዛ እዩ ትሒቱ ዝኸይድ ማለት እዩ እዚ ናይቲ ካልእ ሰብ ኩነታት ኣብ ግምት ዘእቱ ማለት እዩ በቲ ንሶም ዝደለይዎ ጥራሕ ዘይኮነስ ንካልኦት ከዓ ከም ነፍሶም ርኦም ማዕረቲ ታሽሞም ድልዋት ዝኮኑ ኣኮመደት ክገብሩ ማለት እዩ ከም ዝመልክኽ ዘሎ በረት ከዓ ተዓፃፀፍቲ እጂ ሓደ ሽግር ምስ መፀ ሽግር ኣይኮነን ናይ መኮነን ሽግር እዩ ባዕ ፍሓዩ ገለ ዘይኮነ ተዓፃፂፎም መፍትሒ ዝደልዩ ንሽግር ብመፍትሒ ዝገጥምዎ ማለት እዩ ከም ዕንፀይቲ ከዓ ክፅረቡ ዝኽእሉ ይብለና ሕጂ ሸይፐበል ማለት ሓሳብ ትህቦም ሓሳብካ ወሲዶም እዚ ፅቡቅ ሓሳብ እዩ እዚ ሕማቅ ሓሳብ እዩ ኢሎም ፈልዮም ዘድልዮም ወስዱ ንዖም እቲ ትህቦም ዘለካ ሓሳባት ከዓ ወላ ዘይቅበልዎ ይኹኑ ሪጀክቲቭ ኣይኮኑ ኣኮሞዴት እዩ ይቕበልዎ ይወስድዎ ዘድልዮም ካብኡ ይወስዱ ዘየድልዮም ከዓ ይገድፉ ማለት ፕራክቲካል ስለዚ እዚ ሓሳብ እዚ ይቅበሎን ንስኻ ከምዚ ዓይነት ፖለቲካዊ ርእቶ ኣለካ ኣይትዛረበኒ ገለ ባህልቲ ይኮኑ ኣይኮኑ ወላ ሰማይን ምድሪ ንኹን ናትካ ፖለቲካዊ ርእቶ ኮፍ ኢሎም ሰምዑካ ኩሉ ነገር በቃ እሞከምዚኣ እንተኮይና ኢልካዮም ተቐበልቲ እዮም ወሰድቲ እዮም ኣብኡ ጃጅመንት የብሎም ናብቲ ኣብቲ ሓሳባት ሲ ሓሳባትካ ከምኡ ስለዝኮነ ጃጅ ኣይገብሩ ከምዚ ሕጂ ኣባና ዘጋጥም እቲ ተቃዋሚ እቲ ደጋፊ እቲ ገለ እቲ ገለ እቲ ኣውራጃ ዶ ፖለቲካ ዶ ገለ ንሱታት ኣይግድሶምን ኢንኦም ጀስ ብዛዕባ ሓሳባትካ ፀሊቆም ይርኢካ ዘብካ ማለት እዩ ፅቡቅ ከም ፈለግካ ኣዕቆርቲ እዮም ማለት ሲ ምስጢራት ተዓልቲ ዓቀብቲ እዮም ሓቆፍቲ እዮም ሓሳባትካ ሕማቅ ስለዝኮነ ንዓካ ሕሊፎም ንበላዕቲ ኣይህቡካን ጀስ ኣሚንካ ዝሃብካዮም ነገር ኣሚኖም ተቐቢሎም ዝዕቁሩ እዮም ማለት ምዕቋር ማለት በቃ ምዕቃብ ማለት እዩ ከም ቢኬር ማይ ከዓ ፅሩያት እዮም እዚ ከዓ ኦነስት እዮም ማለት ንዓኻ ሻራ ወዲ ሻራ ከምዚ ንዓኻ ክጎድኡ ገለ ሓሶት ገለ የለን እንታይ ደኣ ንፁሓት እዮም ዘሎ ነገር ኦነስትሊ መኮነን እዚኣ ሓሳባትካ እዚኣ ኣይፈተኽዋን ምክንያቱ እዚን እዚን ፀገም ስለ ዘለዋ ንስኻ ድላይካ ክትኮን ትኽእል ኢኻ ሓሳባትካ ግን ኣይደገፍክዎን ኣይተቐበልክዎን ኢሎም ብንፁሕ ልቦም ይነግሩካ ማለት እዩ ተንኮል ኣይሓስቡን እዮም ድሕሪት ኣይሓስቡን እዮም ሕጂ እዚኦም ክትላበሶም ዘለካ ባህርያት እዮም ብካል ኣዘራርባ ከምዚ ኢኻ ክትከውን ዘለካ ንክብል ኢሉ እዩ ምክንያቱ እንድሕር ኢኻዮ ወላ ዝዘበናዊ ንሕናውን ንብል ኢና እዞም ደቅሎም እዞም መንእስያት እዚኦም ኣይሰምዑን እዮም ገለገለ ንብል ኢና ሕጂ እቲ ናይ ቀደም ከምዝበልኩካ ማሪ ኣፍሪካ ዝበልኩካ ናይ ቀደም ፅቡቅ ዝነበረት ቀደም ይምበር ሎሚ ዳ እንታይ ኣፍሪካ ኣላ ቀደም ይምበር ሎሚ ዳ እንታይ ሰብ ኣሎ ናይ ምባል ተንደንሲ ናይ ወዲ ሰብ ባህሪ ምኳኑ እዩ ዝሕብረና ዘሎ እቶም ናይ ቀደም ሰባት ተመሳሳሊ ከዓ እቲ ክንኮኖ ዘለና ባህርያት ይነግረና ኣሎ ማለት ይነግረና ኣሎ። ሕጂ ኣብዚ እጂ ኮይና ምናልባት ኩሉ ዝፈርስ ዘሎ ኩሉ ዝዓኑ ዘሎ ኩሉ ሕማቅ ዝኸይድ ዘሎ ኮይኑ ይስማዕ ኣብ ኩሉ ጀነሬሽን ዝኮኑ በብዘመኑ ኣብ ዘለካዮ ዘመን ቀደም እንዲኦም ነሮም ኣብ ቦታትናዮም ዝሓሽ ነሮም ናይ ምባል ተንደንሲ ናይ ወዲ ሰብ ኣሎ ዘለዎ ደረጃ ብግቡእ ኣሰስ ክገብር ስለዘይከኣለ እንታይ ብልጫ ኣለዎ እንታይ ብልጫ የብሉን ኣይርዮን እዩ ስራሕ ናይ ቀደም ዝነበረ ጥዑም እንዳዘከረ ክኸይድ ዘሎ ሕጂ ንሱ ከዓ ናይ ገዛ ርእሱ ሳዕብን ኣሎ ኣብ ሕሉፍ ምንባር ኣብ ሕሉፍ ጥራሕቲ ጥሚትካ ምንባር ከዓ ናይ ገዛ ርእሱ ሳዕብን ኣሎ ነዛ ቀዳመይቲ ፓራግራፍ ክፍርሰላ ዝኽእል ብዙሕ ነጥብታት ከምፅ እዩ ኣብ ዳሕራ እዋናት ክንሪኦ ኢና ማለት እዩ ስለዚ እቲን
ክንላበሰን ዘለና ባህርያት ናይቶም ጥበብ ጥበበኛታት ወይ ድማ ናይ ጥበብ ባህርያት ኣለዎም ዝበሃሉ ሰባት ሓደ ጥንቁቕ ምዃን። ጥንቁቕ ምዃን ሕጂ እንታይ ምዃን ማለት እዩ? ብሰንኪ ንስኻ ትሓስቦን ትገብሮን ሲ ካልኦት ክጉዱ የብሎም ልክዓ በረድ ተቀየረ ሩባ ከምትሰግር ዘሎ ሰብ ማለት ድግድግ ድግድግ እንዳበልካ ትት ከለካ ንዓካ ድግድግ እዩ። ንካልኦት ግን ርእሶም ዝሰብሮም እንድሕር ኮይኑ ዘፅሙሞም እንድሕር ኮይኑ ኣካይዳ ጥንቁቕ ክትኮን ኣለ። ካብቲ ናትካ ትወስዶ ስጉምትታት ኩሉ ግዜ የማን ፀጋም ቅድሚት ድሕሪት ኣብ ግምት ዘእተወ እንታይ ሳዕብን ክህልዎ እዩ እንታይ ክኸውን እዩ እንዳበልካ ክትከይድ ናይ ምክኣል ዓቕሚ ክህልወካ ኣለዎ። ካልእ ንቕሓት ክህልወካ ኩሉ ግዜ ንቑሕ ክኾን ኣለ። መንፈሳዊ ይኹን ስጋዊ ይኹን ለውጢ ክመፅእ ከሎ ነቒሕካ ከትርድኦ ፈትን ተፅንዖ ፈትን ተዘይኮነ ሻሎው ዝኾነ ውሳነ ክትውስን እዩ። ኣዝዩ ሓደገኛ ውሳነ ናይ ምውሳን እውን ዕድላት ኣለካ ማለት እዩ። ትሕትና ከዓ ከምቲ ኣቀዲምና ዘለና ዝሓለፈ እዋናት ትሕትና ኩሉ ግዜ መበገሲካ ከም ጋሻ ትሑት ምዃን ማለት ንካልኦት ዕድልካ ይልድ ግበር ንሶም ዘለዎም ሓሳባት ዝቀረቡልካ ሓሳባት ዝቀረቡልካ ምግቢ ዝቀረቡልካ ገለሲ ፅዩን ኣይቶ ተፀያን ፅዩን ምሻለካ ኣይበልዕኒ ገለገለ ዝብል ከምኡ ዓይነት ክትከውን የብልካ ንኩሉ ነገር ንሓሳብ ይኹን ንምግቢ ይኹን ንገለ ይኹን ሲ ብውድዕ ዝኾነ ክሊር ዝኾነ ኣንደርስታንዲ ናትካ ንቕሓት ተመስሪትካ ኢካ ክትሪዮ ዝግባኣካ ማለት እዩ። ተዓፃጣፋይ ካ ኹን ሽግር ኣብ ዘጋጥም ፎርሚካ ይትብክል ኦፍኮርስ ክትበኪ ትኽእል ኢካ ግን እንዳብኸካ ውን መፍትሒ ድለ ክትተዓፃፀፈሉ ተዓፃፂፍካ መንገዲ ክትደሊ ናትካ ሓላፍነት ድሓር ከም ዕንፀይቲ ክጥረቡ ዝኽእሉ ንድሕር ፅቡቅ ሓሳባት መፂ ሸይፕ ክገብረካ ንጥቕምካ እንድሕር ኮይኑ ሲ ኣነ ትማሊ ባዝላን ክራባታን ተኸዲነ ዝኸይድ ነበርኩ ሹቅ ሸነን ዝብል ዝነበርኩ ሰብ ሎሚ እንዳ ድኳን ጠጠው ኢልካ ስራሕ ሕብሉን ከመይ ዝበሉ እዮም ገል ኣይትብል። ምክንያቱ ንጥቕምካ ክቅየር ዝኽእል እንድሕር ኮይኑ ተፀረብ ክቅየር ኣለካ ሸይፕ ክትከውን ኣለካ ምስቲ ኢንቫይሮንመንት ኣዳፕቲቭ ክትከውን ኣለካ ኣዳፕቴሽን ከምቲ ቻርልስ ዳርዊን ኢልዎ ገለ ዝበልናዮ ሓደ ግዜ ንሱ እዩ you have to be ready to shape yourself according to the environment. ኣብዚኣ ዶክተር ሙሴ ኣብዚ ናይ ስደት ዓለም ክንመፅእ ከለና ከምዚ ክትገልፆ ፅናሕካ ሓንቲ ባህላ ኣላ ኣብዚ ኣሜሪካ ሲ ኣጋጣሚ ኣነን ካልእ ዝፈልጣ ወድን ነታ ጓልስ ብሓንሳብ ሓደ ዓይነት ቃል ተዛሪብና በቢ ግዜ እዩ ኣሜሪካ መፅእ ከለኺ ኣብ ስምራ ፅቡቅ ስራሕ ኣብ ዝለዓለ ደረጃ ገለ እያ ነራ እጂ ክትዓቢ ድሕር ኮይንኪ እታ ቆቢዒ ክውፅ እያ ኢልናያ ማለት እዩ። ሕጂ ኣብ ገለ ኣጋጣሚ ማስትሬት ሒዞም መፅኦም ናብዚ ዓዲ ብሰንኪቲ ዲግሮም ዘይተቐበልዎ ወይ ከዓ እቲ ወረቃቅቶም ካብ ስምራ ዘይመፀ ኸውን ወይ ካብ ስምራ መፅኡ ዘይተቐበልዎ ኸውንቲ ዩኒቨርስታት ናብ ድሕሪት ጀምር ተባሂሎም እምብ ዝበልዎም ከምቲ ዝድለ ዘይሰጎሙ ገለ ከዓ ከምኡ ማስትሬት ሒዞም መፅኦም ከም ብሓድሽ እዚ ኬሚስትሪ የድልየኒኒ ናብ ከምዚ ከፅንዕ ኣለኒ ኢሎም ካልእ ዲግሪ ሒዞም ኣብ ዝለዓለ ደረጃ ዝበፅሑ ሰባት የጋጥሙካ እዮም ወይ ከምዝትብሎ ዘለካ እውን ክጅምር ከለካስ ናይ ፅሬት ክሰርሕ ትኽእል ኢካ ኣብ ዓዲ ትካል ነይሩ እኳ ክኸውን ይኽእል እዩ እጅዛ ትብላ ዘለካ ኣንፃር እዚ ዛወቱ ዝብሎ ዘሎ ኢ ክኸውን ምርኢ ኣብ ታሪክ እንዳ ከንቲባ ኢና እንዳ ደገዝማት ኢና እንዳ ኣክስታ ኢና ንሕና ዶ መዋሰብትና ዶ ዘይመዋሰብትና ዶ ካብ ምባል ጀሚርካ እቲ ደረጃካ ሓፍ ኣቢልካ ናይ ምርኣይ ናይ ካልኦትካ ድሒፍካ ናይ ምርኣይ ተንደንስ ኣሎ ነዚ ኢካ ክትረብ ዘለካ ዝብለካ ዘሎ ንስካ ሲ ኣብ ግዜኡ ናይ ቀደም ነይሩ ክኸውን ይኽእል እዩ። ኣብዚ ሕጂ ዘለካዮ እዋን ግን ምስቲ ዘለካዮ ደረጃ ተፀራባይ ኮንካ ኣዳፕቲቭ ኣዳፕታብል ክትከውን ኣለ ካብቲ ኢንቫይሮንመንት ማለት እዩ። ንድሕር ኣዳፕት ዘይጌርካ ኩሉ ግዜ እትናትካ ትዕቢትን እትናትካ ንዕቀትን ከውደቀካ እተዘይኮይኑ ኣይክጠቕመካን እዩ ኣተስምዕ ማለት እዩ። ሓንቲ ካብተን ባህርያት ክንወስደን ዘለና ድሓርካ ኦነስት ምኳን ንካልኦት ሰባት ዘይምትንኳንዘይምትንኳንናይ ብሓቂ ሓንቲ ነገር ብዛዕባ እዚኣ ከምዘይ ኣጋጢማ ኣላ ተባሂላ ኦነስት ዝኮነ ናትካ ኣቲቲድ መሃር
جي اونست مخان مالت قالوا تقولوا له عينت اونست خون اونست اخوان يقولون قل من الصح للبخاء تا تخون زلانه قال وين زخنت وين تا تخون زلوه مغمات مالت هجي بس من ده ركون كافل اللي قدين عرات كحسكات خيط ليت كاسخر اك حساباتك اللي قدين بدا ده حسب كاسخر خيط نترتيع مالت طبو مزيان حسابات مالت بتعم طبو اما زازمي بقى هلا لا اوزي ولا حنفش فيش فطر تعجز تونين كحب سلامه ومن قدها نك كيبل كحت صنع يقبا ابز عالم كله ققزي حلي حلافاي عقوس حلافاي حزن حلافاي سحاب حلافاي بغيات حلافاي وزته اتقندنا يحلنا خا برتعي يخون نميزان كاز فتنلو مدرخه ابيوتك ازيم بزحاتيم እንተኾነ ምስቶም ዘጋጥሙካ ብድሆታት ንሰላማዊ ኣካይዳኻ ኣብ ሓደጋ ይትእቱ ብትዕግስቲ እንተተበደልካ ከዓ ብሕድገት እንተፀኒዕካ ብሓቂ ካሕሳ ፅንዓትካ ኣዝዩ ብዙሕ እዩ ፍረ ትዕግስቲ ክንፅዓድ ብድሆታት ሰጊርና ክንክእል ከም ዘለና እዩ ለኣውዚ ዝመኽረና ዘሎ Thank you. Well, هو practical شيء. هذا عالم زي أن نبرع عالم مسكالوت كمان هذا مسؤول سبات نات واحدنا نات زاربنا إلى نبر وين نات سرحنا إلى نبر. هجي ثم سوهم كنا وروز قبعنا عينة ركبات أبانا إذا مقص. كل جزء تيجي ناتك نتنا كال سبات تيجي نسأل سلطانه ناتك تروي مهانو مفلات الله. أنت تبدل كون مسمار كاي تسحب لما ديش كاب مسمار كاي تاني حام هاد وساني فون ماج بتعم تبقى يغني لنا دكتور موسى بزغط سلسومون نافقد عصر تشدشت كبر كم نقوس كتكون تخيلي خا بزبل تنتنا كتقبر لنا إخا كساب شعو دقيمة مسكنا كان تقبر كالنا تقبر زلخا تنتنا تات سومناوي بشم تغطى تلت مدب موزايك بحلي أم مدب درسان زي مسكنا كا ساب بزغط سلسومون الرخب ببزلنا سلام تعنان دكتور موسى يغني الله آمين. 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 Thank you.